እሺ፣ ንመን ኸትእልሽ ኢኻ ናብ መደብና መጺኻ? ንጓል ሓትነይ። ኣደይ ወላዲተይ እያ። ኣቦይ ንምእላሽ እየ መጺአ እኒኦኹ። ዓርከይ መተዓቢተይ እና ወዲ ሓወቦይ እዩ። ክእልሽ ዝመጻኹ ወደይ እያ። ንምንታይ ኢኹም ተፈላሊኹም እስኪ ንገሩና። ብዕለት 25 ሽምብራ ሃሉ ኢልና ሰዲድና ንጓትለ ኢላ ከይዳ። ካብኡ ዓዲ ዓረብ ከይዱ ነይሩ፣ 2013 መፂኡ። ካብኡ ደሃይ የብልና በቃ። ቅድሚ ኣዴና ሞይታ ዝጥወረና ስለ ዝሰኣነሳ ወፂኣና ንወሲና ካብ ገዛ ወፂኣ እንታብኡ። ናይ እግዚኣብሔር ፍቓድ ኮይኑ ሕዚ ዳግም ተራኺብና ኣለና እሞ ቃለ መሕትት ምስ ተኻየደ ኣብ ከባቢኹም ዘለዉ ሰባት እንታይ ይብሉኹም ነይሮም? ብዙሕ ፈታዊ፣ ብዙሕ ቤተሰብ ተኸታቲልዎ፣ ብቴሌቪዥን ርኢናኩም፣ ከምዚ እናበለ ስልኪ እናደወለና ብዙሕ ስላና እናተጨነቐ ነይሩ ማለት እዩ። ንጓልኽን ደቅኽን ክትእልሻ ዝተጸበኽንኦ ግዜ ብዙሕ ስለ ዝኾነ ቀጥታ ናብ መስመር ኣእቲና ኢና ክነዛርባ። እሺ። Okay, Ganney, how are you? I'm good, how are you? Okay. Today, after a long time, I am going to your meet with your family. Are you ready? Yes. Okay. One, two. Okay. እስኪ ዝተሰምዐካ ነገር ንገረኒ። ልዕሊ ዓቕምኻ ዝኾነ ስምዒት መግለፂ ክህልወካ ይኽእል እዩ ማለት እዩ። እና ምስ መደብ ደሃይ ተፋሊጥና በዚ ሎማዓንቲ እዚ ምስቶም ደቅና፣ ምስዞም ኣሕዋተይ፣ ደቂ ሓፍተይ ክንራኸብ ክኢልና እዩ። ብጣዕሚ እየ ተሓጒሰ። ብጣዕሚ ደስ ኢልኒ። ኣነ ከም መደብ ደሃይ፣ ልዕሊ እዚ እውን መደብ ደሃይ ለርክዖ ነገር የለይ። እንኳዕ ደስ በለኩም፣ ደስ በለና። ሰላም ሰላም፣ ጥዒና ሃበለይ ዝኸበርኩም ተመልከትና። ኖ ሰሙናዊ መደብና መደብ ደሃይ ጀሚሩ ኣሎ። መደብ ደሃይ ሕዚ እውን ፍልይ ዝበለ መደብ ኢና ሒዝናልኩም ቀሪብና ዘለና። ቅድሚ ናብቲ መደብ ምሽጋርና ግን ሓደ ቪድዮ ርኢና ንመለስ። ኣተይ ልምላሽ እየ መፅየ። እዚ ፕሮግራም ምኽፋቱ ላይ በቃ ዓብዪ ዕድል እዩ። ካብ ማንም ብላዕሊ ማለት እዩ። ኣነ በቃ እዚ ፕሮግራም ምስ ረኣኹ ኣሕዋተይ ለግነኽወን መሲሉ ትስምዕኒ። ብዙሕ እየ ፅዒረ። ትምህርቲ ቤት ምጠይቀዮ እየ። ምንም ኢንፎርሜሽን ክህበኒ ይኽኣል። ብቲ ዝሃብናኪ ወረቐት ብኣልሽ እየን ኢልኒ። ግን እቲ ወረቐት ኣይሰርሒ። እንታይ ቀይሮም እዮም ንሳቶም? እስኪ መጀመርያ ተረጋግዒ እሞ ብዕድላዋይ፣ ተረጋግዒ እሞ እዚ ዝርእየና ሰብ ለምንታይ ክርድኦ፣ ቀስ ኢልኺ እቲ ዝነበረ ኩነታት ሃመይ ነይሩ፣ ንምንታይ ተፈላሊኽን፣ ብምንታይ ተፈላሊኽን፣ እስኺ ለሽ ካብ ኣዲስ ኣበባ ሃም ለፋነኽየን ይፈልጥ እየ። እና ትፋኒ እንተለኺ ዝነበረ ኩነታት ኣሕዋትኺ ጥራሕ ከይኮኑስ ምስቲ ኣሕዋትኺ እውን ተወሳኺ ካልኦት ክልተ ቆልዑት እውን ካብ ዓዲ ጉደም ከም ዝመፁ እውን ነጊርካኒ ነይርካ እሞ እሱ ስፍሕ ኣቢልኺ ምእንተ ንተመልከትለ ንሕና ንኽርደአና፣ መጀመርያ ንምንታይ ኢኽን ተፈላሊኽን? ዝተፈላለናሉ ምኽንያት እነና ምስ ተጎድአት ማለት እዩ። ኣነ እየ ዓባይ ሓፍተን ነይራ። ካብኡ ምንም ነገር ኣይነበረናይ። ኣሻዒቱ እነና ጥቓ መጢቓ ማይ ጼራ የዕብያትና ተዕብየና ነይራ ማለት እዩ። ካብኡ ኣነ ኣጋጣሚ ኮይኑ ኣብቲ ቁልዕነት ዕድመ ወሊደ ነይረ። ወሊደ ትምህርቲ ኣቋሪፀ ኣብ ሓዳር ምምራሕ እየ ነይረ። ካብኡ ኣጋጣሚ ኮይኑ እነና ሓሚማ ተጎዲኣ ማለት እዩ። ምስ ተጎድአት ማሕበር ሕውነት ደቂ ሰብ ዝብል እተን ኣሕዋተይ ኣትየን። ካብኡ ምስ ኣተያ ኣነ ኣብቲ ሻዒትኡ ማለት እዩ ብዙሕ ፀገም ስለ ዝነበረኒ እነንበይተይ ነይራ ጥዕና ዘይብላ ንዓኣ ሒዘ ቆልዓ ነይርኒ ልኡ ወሊደ ምንም ዓይነት ምንም ነገር ስለ ዘይነበረና በቃ ኣነ ዝሓለፍዎ ህይወት ከይሓልፋ በቃ ተማሂረንስ ኣብ ፅቡቕ ደረጃ ክበፅሓ ኢለ ኣነ እተን ኣሕዋተይ ልኢኸየን ማለት እዩ። ካብኡ ሻዒትኡ ግን ብዙሕ ክልእኸ እንተለኹ ከምኡ ከቢድ ከምዚ ክኸብድ ኣይመሰለኒ ነይሩ። ኣልሸ እየ ብዙሕ ፅዒረ። ስልኪ ይድውል ነይረ ኣዲስ ኣበባ፣ እዚ ደብዳቤ እዚ ልክመፅእ፣ እዚ ፎቶ እዚ ልከግንዮ ልከኣልኹ ኣዲስ ኣበባ ነይሮም። ኣብቲ ድርጅት ያሬድ ዝበሃል እዩ ነይሩ ላንቀሳቕሶ፣ ከዚ የለ እሱ ኣሜሪካ እዩ እኒኦ። ኣሳመኖም ዝበሃል ነይሩ። ኣብኡ ስልኪ ላደወልኩ እየ እዚ ደብዳቤና እዚ ፎቶ ክመፀኒ ልከኣለ ማለት እዩ። ኣብቲ ድርጅት ኩሉ ግዜ ላተመላለስኩ እየ ልጥይቖም ነይረ። መጨረሹ እዚ ደብዳቤ ብክርክር በቃ ብባእሲ እያ ኣሕዋትኒ ገነት ትበሃል ነይራ ኣብኡ ትሰርሕ። ባእሲ ኣይህባትኒ። ክትበኒ ደለይቲ ነይራ፣ ፎቶ እዩ ዝግበአኪ፣ ፎቶ ብቻ ሒዝኪ ኸዲ ኢላትኒ። ኣብቲ ናይ መጀመርታ ውዕልና ግን ከምኡ ይኾነ ነይሩ። ኣብ 6 ወርሒ ፎቶና ደብዳቤ ክለኣኸኒ፣ ላእየም እቲ ውላደይ ለፅንሕ ሰብ ተሃልዩ፣ ቆልዓ ዓመት ለይመልአት ጠዋዊት ቆልዓ ሓዲገ እየ ኸይደ። ላእተን ክሰድድ ማለት እዩ። ኣየር ትኬት ለይቆረፅለይ፣ እቲ ግዜ እየ ኸይደ። ኣብዚ ናይ መጀመርታ ግዜ ኣየር ትኬት ለይቆረፅለይ፣ እታ ቆልዓ ሓዲገ እየ ኸይደ። ኣብዚ ካልኣይ ግዜ ግን ኣነ ይኸዲ ቆልዓ ሓዲገ፣ ትቆርፅለይ ትኾን ከምረፅለይ ኢለ ኣየር ትኬት ቆሪፆምለይ፣ ምስታ ቆልዓ ምስታ ህፃን ኸይደ ማለት እዩ። ካብኡ ድሓር ግን ምክርክር ብዙሕ ነገር እቲ ደብዳቤ ሂባትኒ ማለት እዩ። ምስ ሃበትኒ ግን እቲ ደብዳቤ ወዲያው ዓፅዮሞ እዮም። እምበኣርከ ዝኸበርኩም ተመልከትና፣ እቲ ቪድዮ ተኸታቲልና ተመሊስና ኣለና። ከም ዝረኣኹሞ፣ ብዕድላ ንኽልተ ኣሕዋታ ክትረክብ እያ ናብ መደብና መፅያ። ኸዚ እውን ኣብ ጎኒ እያ ለላ። ብዕድላ፣ እንኳዕ ደሕና መጻኺ። እግዚኣብሔር ይመስገን። እንኳዕ እስኪ ብታሕጓስ ብደስታ ደጊሙ ኣጋንየና። ኣሜን። ያው ሃም ልፍለጥ ክልተ ኣሕዋትኺ ክትእልሽ ኢኺ ናብ መደብና መጺኺ ነይርኺ። እው። እስኪ ሃመይ ኮነ እስኺ ባዕልኺ ንገርና። እው፣ ኣነ እተን ኣሕዋተይ ግነ እየን እየ። መደብ ደሃይ ተኣላልሸ ብለግነኹሞ፣ ብሳቶም ብለተኣላልሹለይ ምኽንያት እተን ኣሕዋተይ ግነ እየን እየ። እና ልዚ መደብ እዚ ከየመስገንኩ ክሓልፍ ኣይደሊ። ብጣዕሚ ኣነ እንድዒ እዚ ዕድል እዚ ብምኽፋቱስ ብጣዕሚ ዓብዪ ዕድል እዩ እየ ልብል። በቃ ኣነስ ጠራዕ ኢለ ክናገሮ ለይኽእል እዩ ነይሩኒ ኣብ ውሽጠይ። በቃ ሰብ ክጥይቐኒ ተሎ ይኹን በቃ ብዙሕ ዋላ ካብ ሰብ ላ ቅድሚ ኸዚ ብጣዕሚ ይሰርሕ ነይረ። ዕቁብ ይስብስብ ነይረ፣ ድኳንም ነይርኒ፣ ሙሉእ ለይ ጉድል ድኳን ነይርኒ። ማዕረ ኣሕዋታይ ሰዳላ እየን ይብለኒ ነይሩ ሰብ። ኣነ ግን ጭንቀይ ካልእ እዩ ነይሩ። በቃ ኣብ ውሽጠይ እየ በቃ ኣቂመዮ። ምንም ንምንም ክትነግር ኣይትኽእል። በቃ ብጣዕሚ በቃ ይጨንቀኒ። ናብቲ ድርጅትም ይመላለስ። በቃ ተስፋ ዝቆረፅኩሉ ሰዓት ማለት እዩ። ተስፋ ቆሪፀ ናብ መጨረሻ ሰዓት በፂሕኒ። ኸይደ እቲ ድርጅት ኣነጋጊረን በቃ ልዕሊ ዕድመ ስለ ዝበፅሓ እዚአን እንኳን ኣነስ እቲ ዝወሰደን ኣካል ክጥየቕ ኣይኽእል እዩ ኢሉኒ። ካብ በቃ ተስፋ ቆሪፀ በቃ ምንም ክገብር ኣይኽእል እየ፣ ዓቕሚ የብለይ። ኸይደ ኢቢኤስ ከይጥይቕ፣ ኣዲስ ኣበባ ኢንተርቪው ከይገብር ምንም ዓቕሚ የብለይ፣ ብሓሳብ ብቻ። ሰብ ክጥይቕ እንተሎ ግን በቃ ምንም በቃ ንባዕለይ ንውሽጠይ ብቻ ኢለ ቅንዘ ነይረ። እና ብልዓቢ በዓል ገዛ እዮም ነይሩ። እዚ ብህይወት የለይ ተሰዊኡ ብጣዕሚ ዝሕግዘኒ ነይሩ። ስለ ናየን ጉዳይ ሓደራ ለ ነይርዎ። ብጣዕሚ ከርተት ኢሉ እዩ። ምስ እንደይ ሰብ ተፃሊኡ እዩ። መጨረሽኡ ናዮም ጸሎት ለ ክኾን ይኽእል ዋላ እንድዒ እዘን ቆልዑ እዚአን ብህይወት ምህላወን ብቻ እየ ኣነ ዝደሊ ነይረ። እዚ ብህይወት ኣግንየን ተመስገን። ዋላ ብለ ቋንቋ ተለይተረዳዳእና እሳተን ምን ቋንቋ ኣይኽእላይ፣ ኣነ ለ ቋንቋ ብዙሕ ኣይኽእል። ግን ብህይወት ምህላወን ብቻ በቃ ኣነ ብጣዕሚ ሕጉስቲ እየ። እወ፣ ብህይወት ሃልየን። እወ። ያው ኣነ እኳ ትጋነያ ተለኽን መዓልቲ ይነብርኹ። እቲ ለጋነየክን ሰብ እዩ ባዕሉ ደዊለይ እቲ መደብ ምስ ረኣየ። ኣጋጣሚ ኮይኑ ኣብ መደበይ ትቐርቢ ተለኺ ናይ ዓዲ ጉደም ቆልዑት እውን ምስኦም ነይሮም ኢልክኒ ነይርኺ። ደሓር ለካ እቶም ናይ ዓዲ ጉደም ቤተሰብ ድማ ምስ ደቆም ይራኸቡ ነይሮም። ልክዕ ንብዕዱላ ምስ ረኣይዋ ግን እሶም እኒአው እዮም ኢሎም እዮም ባዕሎም ኣተኣላልሾም ኣጋንዮምና። ብጣዕሚ ዝገርም ኣጋጣሚ እዩ። እስኺ እውን ንዕኦም ወኪልኺ ኢኺ ላተናገርኺ ነይርኺ። እሶም እውን ምስ ኣግነኹኺ ተሓጒሶም እዮም ተጋንዮም። እስኪ ኸዘን ቆልዑት ለለዋሉ ኩነታት ንገርኒ። እንታይ እንታይ ይመሃራ ኣለዋ ድየን? ይሰርሓ ኣለዋ ድየን? ኣብ ትምህርቲ እየን እኒአዋ። እታ ዓባይ ዩኒቨርሲቲ ኣትያ እኒኣ። ዩኒቨርሲቲ ይመሃር ኣለኹ ኢላ። ነዋ። ዩኒቨርሲቲ ይመሃር ኣለኹ፣ ዳሕና እየ፣ ዳሕና ኢና ኢላ። እታ ንእሽተይ ብድሕሪኡ ብዙሕ ግዜ ከዓ ድሕሪ እንድያ ኣጋንያትኒ ምስታ ንእሽተይ ኢላ። ሰዓት ብዙሕ ግዜ የብሎም ይመስለኒ። በቃ ምስ ኣጨናነቅኩ ዝኾነ ቆልዓ እኒኦ ቤተሰብ። ነዋ። ቋንቋ ይኽእል እዩ እሱ፣ ብጣዕሚ ከመስግኖ ይደሊ። ካብኡ እሱ ግዜኡ ሰዊኡ ምሸት ሽካዕ 6 ሰዓት ዝኾን እዩ ምሳየ ከፍ ኢሉ ኣጋንዩኒ። ኣጊዕኽየን እወ፣ ማለት ምስ ኣዋጋዕኽዋ ቀጥታ እያ መስመር እትያ። ኣስታዊሰና ክደኾ? እወ፣ ምስትዋስ ብደንቢ ኣስታዊሳ። ዋላ ጠይቓትኒ ቤተሰብ ኣደይ ህመይ እኒኣ ኢላ፣ እነን ቤትና ነይራ፣ እነና ምስ ብህይወት ምስ ተፈለየት ካብ ዓለም ብድሕሪኡ እነን ቤትና ነይራ እያ፣ ምሳየ ጥዒና ለይነበራ። ኣደይ ኸ ኢላ ኣሻዒቶ እዩ ነገርኽዋይ። ብድሕሪኡም ለይቲ ለለ ፅሒፋ ጦኸ ኢላ። ካብኡ በቃ ምንም ክብል ኣይከኣልኩን። ብድሕሪኡ ግን ንገራ ኢለዮ፣ እዚ ቆልዓ በቃ ንገራ፣ ምንም ክብል ስለ ዘይኽእል ንገራ ኢለዮ። ነገርዋ በቃ ሓዚና ሱቕ ኢላ። እና ኣነ ዘሕለፍክዎ ህይወት ብጣዕሚ ከቢድ እዩ። ብጣዕሚ ማለት እዩ። እውነት፣ እግዚኣብሔር ግን መጨረሽኡ በቃ ላብ ፀበል ወዲቐ፣ ካብ ስራሕ ውጭ ኮይነ፣ ብዙሕ በቃ ምስቲ ነበረኒ ችግር መንከራይ፣ በቃ ብዙሕ ኣነ ኣብ ርእሰይ ህንደይ ዕዳ ላሃለወ፣ ናይ ሰብ ዕዳ ከዝም የምልስክዎ ዕዳ ብዙሕ እኒአኒ። ዕቁብ ይስብስብ ነይረ። በዓል ገዛይ በረኻ ምስ ወፀ፣ በቃ ኣነ ለጥዕና ሲነ ፀበል ምስ ወደቅኩ፣ ነበረኒ ኣቑሑት ሸዋዊጠ፣ እቲ ዕቁብ ለሃኽዎ ሰብ ኩሉ ብትንትን ኢሉ ብዚ ኩነታት ምኽንያት ማለት እዩ። ግን ከዚ ግን ተመስገን፣ በቃ ወላ ዕዳ ኣይምለስ፣ ተለቂሐ ላብ ስራሕ ኣትየ። ከዚ ምንም ክገብር ኣይከኣልኩይ። ምንም ኣማራጭ ለየብለይ። ኣብ ስራሕ ተለይ ኣትየ ፀገም እዩ። እወ፣ ከለ እቲ ጭንቂ፣ እቲ ትሓስዮ ርእስኺ። ጭንቂ ኩሉ በቃ ይኹን እስቲለ በቃ ኣትየዮ ማለት እዩ። ምሳይ ሃማየ ኣሕዋተይ ሰልጢነን በቃ ምንም ለይተጠቕማሉ እኒዋ እዚ ዕድል። ግን ሓቀን እየን፣ ከቢድ እዩ። ብጣዕሚ እዩ ከቢድ። ኣነ ግን ይሕመቕ ይፀብቕ ኣብ ስራሕ ኣትየ፣ እቶም ኣብ ርእሰይ ለሎ ልቓሕ መተባቢዖምኒ፣ ችግር የብሉ፣ ልቓሕ እኮ ይኽፈል እዩ። ጥራሕ እስኺ ላብ ስራሕ ትመለስ እምበይ፣ ኣብ ስራሕ ተተመሊስኺ ተሰሪሕኽስ ትኸፍልዮ ትኽእሊ ኢኺ ኢሎም ንሳቶም ለምስ ኣተባብዑኒ እየ በቃ ላብ ስራሕ ክኣቲ ዝኸኣልኩ ማለት እዩ። እምበይስ ከቢድ እዩ ብጣዕሚ፣ ህይወት ማለትስ ከቢድ እዩ። እሞ ቆልዑ ሒዝካ። እንታይ ክብለኪ ደልየ፣ እተን ለኣሕዋትኺ ምግናይ ሰብኣይኪ ብጣዕሚ ፅዒሩ እዩ። ብጣዕሚ ደኺሙ። ብቐደማይ ለላ ነገርክን ነይርካ ኣብቲ መደብ ዝቐሪብኪ ተለኺ ብጣዕሚ ፅዒሩ እዩ። ያው ከዚ ተጋዳላይ ሓውና ብህይወት የለይ፣ ተጋዳላይ እዩ። ቆልዕት እውን ወሊዱ እዩ ከይዱ እሞ ከዚ ተትርእይስ እንታይ ምበለ ትብሊ? ኣነ ተትርኢ ብስሩ እንድዒ ዋይ መግለፂ የብሉይ። ንምንታይ ተይልኺ በቃ ብጣዕሚ ካባይ ብላዕሊ በቃ እሱ እዩ ይጭነቕ ነይሩ። ንምንታይ ኢለ እነ ኢለ ሕድሪ ኢላቶ እያ። በቃ ሓደራ ዘን ደቀይ ኢላቶ ብህይወት ምስ ሓለፈት። ከዚ እንታይ ይብል ነይሩ? ምስ ኣግነኸየን ሃምለ ኣግነኸየን ብተልፈልጥስ እንታይ ከ ምበለ ኢልኪ ትሓስቢ? እንድዒ ኣነስ በቃ ታሕጓሱስ ኣይምኸኣሎ እየ ልብል በቃ። እንዲ ኣነ ዝሮ ዝሮ ዘን ቆልዑ እዚአን በቃ ካልኣይ እየን ተፈጢረን እየ ልብል። ዝሮ ዝሮ ክኾን ይኽእል ብናይ ፀሎት ኣነ ለ ብድሕሪኡ በቃ ፈቐዱ እዩ፣ ፀበል ፈቐዱ እየ። በቃ እውነት ኣብ ዝኸድክዎ ሰዓት ኣይ እግዚኣብሔር መድኃኔዓለምስ በቃ እውነት ሰማዕቷ ቅድስቲ ኣርሴማ ማሕበር ምስ ኣተኹ ሰማዕቷ እዞም ቆልዑ እዚኦምስ ብሽምኺ ሽዱሽተ ቆልዑ ጠፊኦምስ በቃ ከመይ ዝኾነ ግዜ ዝኾነ ፕሮግራም ነይርና ልስራሕ ኣብ ስደተኛ ፀብሒ ንሰራሕና ክነሕድር ተለና ዝኾነ ሻዒቱ ቃል መጠየቕ ላተገበረለይ ፀብሒ ላተሰርሐ ኣነ እውነት ካሊእ ኣይብል እዩ። በቃ እዘን ኣሕዋተይ ግን በቃ ብህይወት ሃልየንሲ በቃ እንድዒ ከግንየን ይደሊ እየ። በቃ ብህይወት ሃልየንስ ናብዚ ማሕበር ሰዓትየን በቃ እንድዒ ዞሮ ዞሮ ከቢድ እዩ። ትናገሩ ማዚ ተለኻ ቀሊል እዩ። ክመፅእ ኢለና ኸ? ኣይ ንመፂና እኳ ኣይበላኒ። ብዙሕ ላይ ኣዋጋዕናይ ምስቲ ቋንቋ ችግር ሓንቲ ሻዕ ብቻ ይግነየን ተቆልዓለ ግዜኡ ሰዊኡ ኣጋኒኒ ኣነጋጊርዎን ካብኡ ድሕሪ ኣብ ትምህርቲ እየ መሰለኒ። ዋንኡ በቃ ብህይወት ምህላወን እዩ ለኣየ በቃ ዓብዪ ተስፋ። እምበይስ ዋላ ኸዚ ስቲል ኸዚ ስራሕ ጀሚረ እኳ ባዕለይ ይፈልጦ ፃዕርዓር ኢለ ኣብ ልቓሕ ኣትየ ኣብ ዕዳ ኣትየ ስራሕ ጀሚረ ካብ ኣደዳይ ኣውፅኤ ማንም ሰብ ዝፈልጥስ ኣሕዋታ ሰዲደናላስ ስራሕ ጀሚራ ተባሂለ። ግን ተመስገን ፅቡቕ ክምነየልካ ተሎ ሰብ ፅቡቕ ኢኻ ተግኒ እየ ልብል ኣነ። ዋታ ችግር እኒኦ፣ ዕድመይ ጥዕና ይሃበን እምበይ ክሰዳ ልኽእል ሓፍተን ለይኮነ ግን ሰብ ግን በቃ ብጣዕሚ ልገርመኪ ማለት እዩ። በቃ እውነት ንስኻስ በቃ ኣነ ንምንታይ ካብ ቆልዓይ ናይ ስራሕ ድሌት ስለለለኒ በቃ ኣነ ቀዳማይ ወያነ ዓረብያ ደፊኤ በቃ ምንም ስራሕ እዚስ ሕማቕ እዩ ኢለስ ኣይገፍዕ በቃ ለይሰርሓ ስራሕስ ኣይነበረትኒ ካብ ቆልዓ ኣትሒዘ ማለት እዩ። ምስ በዓል ገዛይ ዳ ጣውላ ላሰርሕ ላሎ ኣነ ካብኡ ብላዕሊ ዝሰርሕ ነይረ። ኣነ ካብኡ ብላዕሊ ምንም ኣይመስለኒ። ንግሆ ወፂአ በቃ ምሸት እየ ላእቲ በቃ ክሰርሕ ብቻ እዩ በቃ ትንቢተይ ነይሩ። እሞ ኸዚ ለ ደጊምና ክንራኸብ ከለና፣ ደቂ ኣሕዋትኺ ሓፍ ክንጋነ ብኣካል መፂእና ልኸይ ንጋነ እዩ ጸሎተይ። ያው ሃምዚ ተመርዕየን ተመርቕየን ደቀን ተሓፍቁ ይግበርኺ እየ ክብለኪ ልደሊ። መጨረሻ ተሕልፍዮ መልእኽቲ ተሃልዩ፣ ተመስግንዮ ሰብ ተሃልዩ። ተመስግኖ ሰብ ብዙሓት ኣነ ኣብ ጎነይ በዓል ገዛይ ተሰዊኡ ኣዮኺ ኢሎም ሽካዕ ኣብ ዝኾነ መዓልቲ ዝኾነት ንኣዲስ ኣበባ ኮይና ልትሕግዘኒ እኒኣ ኣጋጣሚ ኮይኑ፣ ስማ እኳ ግር ኢሉኒ፣ ትሰደለይ እግዚኣብሔር ሃበለይ ብጣዕሚ እየ ነመስግን። ካብኡ ለ እዚ ሚድያ እዚ ካብኡ ለ እዚ ድርጅት እዚ እዚ ፓራሚሎ ሆቴል እዚ መደብ እዚ እዚ ዕድል እዚ ብምሃቡ ብጣዕሚ እየ ነመስግን። ዝፀዋዕኪ እቲ ዝሰምዐኪ መጀመርያ ተግኒ ክተለኹ ኣሕዋትኺ ስኢንኺ ዝነበረኪ ስምዒትና ሕዚ ተሓዲስኺ፣ ፅቡቕ ኩነታት ኣለኺ ኢለ እየ። ፀዊዐክና ብዛዕባ እሱ ትብልኒ ነገር እንተሃልዩ ንውስኸሉ። ብዛዕባ እቲ ኣሕዋትኺ፣ ብዛዕባ ኣሕዋትኺ ለለዋሉ ኩነታት፣ ብዛዕባ ለለ ተምሃሮ እየን ኣይሕግዛኺ፣ ንምሕጋዝ ገና እየን፣ ግን ደሃየን ሰሚዕኺ ኣብ ፅቡቕ ኩነታት ከም ለለዋ ሰሚዕኺ ከም ዝተሓጎስኺ ግን ተመልካቲ ክፈልጥ ስለለለዎ እየ ክሓተኪ ደልየ ማለት እዩ። እና ትብልዮ ነገር እንተሃልዩ ትውስኽዮ ዕድል ክህበኪ ብዛዕባ እሱ። እሺ፣ ኣነ በቃ ኣሕዋተይ ብጣዕሚ ተመስገን እየ በቃ ልብል። እሳተን ብቻ ለይኮና ኩሎም በቃ ሸዱሽቲኦም እቶም ቆልዑስ ብህይወት ምህላዎም ይሕመቕ ይፀብቕ ይምሃሩ ምህላዎም በቃ እቲ ዋና ዝዓበየ ነገር እሳቶም ዋላ ይኽፍአዮም ዋላ ይፀግሞም ተተማሂሮም ነጋ ንግሆ ሰባት ክኾኑ እዮም። ሰባት ኮይኖም ዓዶም ክጥይቑ እዮም፣ ቤተሰቦም ክጥይቑ እዮም። እና እሱ ብጣዕሚ እየ ለመስግን ነዚ መደብ እዚ ብጣዕሚ በቃ ምስጋናይ ወሰን የብሉይ ብጣዕሚ ማለት እዩ። ንምንታይ በቃ እንድዒ ኣነ እታ ልረኣኹላ መዓልቲ በቃ ዝተሓጎስኩ። እዛ መደብ እዚኣ ልረኣኹላ መዓልቲ በቃ ታሕጓሰይ በቃ ከምዚ ዓይነት እኒኦ ድዩ ኢለ በቃ እንድዒ ኣምቱ ዝተሓጎስክዎ ለ እግዚኣብሄር ለ ተመስገን መድሃኒኣለም ኣይተሓፈረኒ። እቲ ንዓዲ ጉደና ሓውና ከ መን እዩ ብስሙ እሱ ለነመስግኖ? እወ፣ ገሬ እዩ ዝበሃል ሓዎም፣ ዓብዪ ሓዎም መስዋእቲ ከፊሉ ሽካዕ ገዛ እዩ መፂኡ እወ ማለት እዩ። ላየለ ብጣዕሚ እዩ። መፂኡ ገዛ መጀመርታ ተጨኒቑ፣ ብጣዕሚ ተጨኒቑ እዚ መደብ ብመደብ ደሃይ ኣለሹ ስኢንዎ እዩ። ምስ ሰኣኖ ግን ሰንበት መዓዝያ ትኾን ላለላ ተፀበየ። ሰንበት ኮይና ተፀቢዩ እዩ ደዊሉ ብዚ ስልኪ እሱ ካብኡ ለኣኽ ከግንየኪ ክኢሉ ብድሕሪ ኢለ ለኣየ ከግንየኒ ክኢሉ ማለት እዩ። ግን ረእዮ ምንም ኢንፎርሜሽን ኣይነበረናይ። ኣነ ሃምልኾ ዶ ብሓደ ኢና ሰኒናዮም እቶም ቆልዑ ምስ ኣቦኦም። ግን ኣሻዓይቱ ላ ኣይተለዋወጥናይ ስልኪ ምንም ለ ኢንፎርሜሽን ስለለ ኣይነበረኒ። ላብዚ ደሃይ ብምቕራበይ ግን እሳቶም ሓፍተ ኣቦኦም ሪኣቶ። ሓፍተ ኣቦኦም ምስ ረኣየቶ ግን ወዲያው ደዊላትሉ። ከምዚ ዝበለት ቆልዓ ከምዚ ኢላ ትእልሽላ እሞ በይዛኻ ኢላቶ። እሱ ላ ኣልሹ እዩ ኣግኒዎ። ኣልሹ እዩ እሱ ላ ኣልሹ ቅድሚ ክባይ ዕፅዋይ ኣልሸ ላ ኣግንያ ኢሉ እዛ ሰበይቲ። ካብኡ ብድሕሪኡ ግን በቃ ይድውለላ ኣይተጋንየኒ ነይራ ይፅሕፈላ ነይረ ኢሉ። መጨረሽኡ ግን ስልኪ ተዓፃፅዩ ነይሩ። ስልኪ ምስ ተኸፈተ ደዊለላ ካብኡ ስልኪ ሂባትኒ ተጋኒና ምስ ተሓወይ ኢሉ። እሶም ለ ፅቡቕ ኩነታት እዮም እኒኦ። እወ፣ እስቲ ለ እቲ ቆልዓ ይመሃር ኣሎ፣ ትምህርቲ ይመሃር ኣሎ እዩ። ስልጠና ለ ዝስልጥኖ እውን ስልጠና ለ ዝወስዶ ስልጠና ወታደራዊ ስልጠና እውን ዝወስዱ እኒኦ። ካብቶም ሽዱሽተ ኢሉኒ ኢሉ። ኣርባዕቲኦም ኣብኡ እዮም እኒኦ፣ ክልቲኦም ብቻ እዮም ወፂኦም እቶም ዓበይቲ። እታ ናይና ሓንቲ ዩኒቨርሲቲ ትመሃር ኣላ። እሱ ለ እንኳዕ ደስ በለኪ፣ እንኳዕ ተሓጎስኺ ብዕድል ሓፍተይ። ሃምዚ ደስ ኢልኪ፣ ደስ ኢልኒ ሃምዚ ኢልኺ ስለ ዝረኣኹኪ። ኣነ እንድዒ በቃ ብድሕሪኡ ለኣተን ለምሰግነኹስ ግዲ እዩ ምስቲ ነበረኒ ሓዘን ብድሕሪኡ ለለ ናየተን ደስታ ምሰግነኹ ግዲ እንድዒ ዞሮ ዞሮ ኣእምሮይ ተረጋጊዑ ላብ ስራሕ ተመሊሰ ማለት እዩ። ላብ ስራሕ ተመሊሰ። ስርሒ ኣይዞኺ በርትዒ፣ ኩሉ ሰብ ኣጆኺ ክብለኪ እዩ፣ ክሕግዘኪ እዩ። ሓውኺ፣ ስብኣይኺ፣ ናይኺ ስብኣይ በዓል ገዛኺ ኣቦ ደቅኺ ይፈልጥ እየ፣ ቆልዑት ወሊዱልኺ ከም ዝኸደ፣ ቆልዑት በይንኺ ከም ተዕቢ ኣለኽና። ላንሕና ትብሉ እዩ ወፂኡ፣ ለዛ ትግራይ ክብል እዩ ወፂኡ። ጀግናና እዩ፣ ዕድመ ልክዑ ለ ላተ ሓሰበ እዩ ክነብር ማለት እዩ። ካብ ምንም ነገር ብላዕሊ ለለ እዚ ህንደይ ለደኸመሉ ነገር ሃምዚ ኣሕዋትኺ ለግኒኺ እኒኢኺ፣ ሃምዚ ብቐዳማይ መፂእኺ ልበኸኽዮ ይኾንኺ ትበኺ ሎማዓንቲ። በይነይ እየ፣ ቤተሰብ እኳ የብለይ ትብልዮ ይኾነ ክልቲኤን ኣሕዋትኺ ብህይወት እዩ ብሰላም የግኒኺ እኒኢኺ እሞ እንኳዕ ላብዚ ኣብቅዐኪ እየ ክብለኪ ደሊ ደጊመ። እሺ፣ ኣሜን። ኣነ ለ ብጣዕሚ እየ ልመስገን። እዚ መደብ እዚ በቃ ብጣዕሚ ክዓቢ እኒአዎ። ህንደይ ተፀገሙ ኣሕዋትና እኒአዎ እዮም። ህንደይ ቸጊርዎም ኣብ ገጠር ይኹን ኣሻዕቱ ብለይ ምፍላጥ ዝሰደድናዮም ህፃውንቲ ቆልዑ። ኸዚ ግን ከቢድ ከቢድ ኮይኑ በቃ ልምእላሾምስ ዝኸበደሉ ሰዓት ኣብ ዝበፅሐ ኸዚ ግን ብጣዕሚ ለለ ፅቡቕ ኮይኑ እዚ መደብ እዚ ብምኽፋቱ ኣነ ብጣዕሚ እየ ልሕጎስ፣ ብጣዕሚ እየ ዕድለኛ። እና ኣሕዋተይ የቐንየለይ፣ ክብረት ይሃበለይ። የቐንየልና ንሕና ለ። ብዕድላዊ የቐንየለይ። ኣይዞኺ ኣብ ጎንኺ ኢና እኒኤና። እሺ። እምበኣር ከ ዝኸበርኩም ተመልከትና ናይ ብዕድላ ታሪክ ተኸታቲልና ኢና ተመሊስና ዘለና። እንኳዕ ሓጎሰኪ፣ ንኣሕዋታ እውን እንኳዕ ሓጎሰክን ክንብል ኢና ንፈቱ። ያው ድሕሪ ብዙሕ ግዜ ናይ ኣሕዋታ ደሃይ ረኺባ ድምፀን እውን ሰሚዓ ኣላ እሞ ቀፃሊ ብኣካል መፅኤን ብኣካል ክንረኣኣ ይግበረና ኢና ንብል። ሕዚ እውን መደብ ደሃይ ክቕፅል እዩ። ናብ ካሊእ ጋሻ ከስግረኩም እየ። ክሳብ መወዳእታ መደብና ሓቢርኩምና ፅንሑ።